ወለደይ ኣዝዮም ድኻታት ስለ ዝነበሩ ብዝግባእ ከዕብዩኒ ኣይከኣሉን። ኣብ ጽርግያ ምስ ቆልዑት ኮይነ እንክዘውር ሓደ ወዲ መኪና ሒዙ እንትሓልፍ ካብተን ምሳይ ዝነበራ ፈልዩ ብምጽዋዕ ኣብ ገዛ ክትሰርሒ ትደልዪ ዶ ብምባል ሓተተኒ። ኣነ እውን ሕራይ ስለ ዝበልክዎ ናብ ወለደይ ዝርከብሉ ቦታ ብምኻድ ኣብ ገዛይ ክትሰርሕ ትፈቕዱላ ዲኹም ኢሉ ብምሕታት ግቡእ ወርሓዊ ክፍሊት ገይሩ ብሕጋዊ መንገዲ ሒዙኒ ኸደ። ምግቢ ምድላው ብዙሕ ኣይኽእልን ነይረ። ቀስ ብቐስ ግን ክለምድ ከኣልኩ። ሰበይቱ ብጣዕሚ ዝከናኸን እንተ ንሳ ግን ኣይግዳን ዝነበረት። ኩሉ ግዘ ሰብኣያ ናብ ስራሕ ኢሉ እንትወፅእ ዝኾነ ወዲ ናብ ገዝኣ ደዊላ ብምፅዋዕ ትራኸብ ነበረት። ቤተሰብ ይኸውን ኢለ ከይሓስብ እዚ ወዲ ሰብኣያ ክህሉ ከሎ ኣይመፅን። ስለዚ እቲ ቅርርቦም ከተሓሳስበኒ ጀመረ። እንታይ ከእትወኒ ኢለ ሳቕ ከይብል እቲ ጉዳይ ንዓይ ስለ ዘይምልከት ከም ዘይናተይ ክርእዮ ይሓስብ። ግን ድማ እቲ ሰብኣያ ንሰብ ዝግደስ ቅኑዕ መንእሰይ ስለ ዝነበረ ስቕ ክብል ኣይመረፅን። ብሕቡእ ክትትለይ ቀጸልኩ። እቲ ምሽጥሮም እውን ብዝግባእ በጻሕክዎ። ኣብ ክሽነ ኮይነ እንትሰርሕ እታ ሰበይቲ ኣብ ልዕሊ ሰብኣያ ካሊእ ኣፍቃሪ ሒዛ ምስ ኣፍቃሪኣ እትገብሮ ሕማቕን ጽቡቕን ኩሉ እንትሪኣ ኣብ ክንደኣ ኣነ ኣዝየ ይስከፍ ነበርኩ። በዓል ሓዳራ ኣብ ስራሕ ውዒሉ ደኺምዎ እንትመጽእ ኣመና የሕዝነኒ። ሰበይቱ ከይትደክም ሰራሕተኛ ቆጺሩ ናብራ ከይጎድል ለይትን ቀትርን እንዳሰርሐ ዕረፍቲ ከይረኸበ ናብራ ክመልእ ይጽዕር። እንተ እታ ሰበይቱ ግና ዝገበረ እንተገበረ ምንም ኣይመሰላን። ንዓኣ ከቀባጥር መከርኡ ይበልዕ። ንዓይ እውን ከም መጠን ሰራሕተኛ ዘይኮነስ ከም ሓፍቱ ይርእየኒ ስለ ዝነበረ ሓደ እዋን ናይ ሰበይቱ ምሽጥር ክሽፍን እንትብል ናብ ዘይሓሰብክዎ መዘዝ ኣተኹ። እቲ ነገር ከምዚ እዩ። ሓደ መዓልቲ ምስ ውሽማኣ ክትሰዓዓም እንተላ ኣብ ክሽነ ኮይነ ምግቢ ይሰርሕ ነበርኩ። ናይቲ ክሽነ መስኮት ምስቲ በሪ ናይቲ ካንሸሎ ፊት ንፊት ስለ ዝነበረ እቲ በዓል ሓዳራ እንትመጽእ እቲ በሪ ክፍቲ ኮይኑ ስለ ዝነበረ እንትኣቱ ረኣኽዎ። ምስ ውሽማኣ እናተሰዓዓመት እንተረኺብዋ ከቢድ ስለ ዝኸውን ኢለ ብምሕሳብ ሰብኣያ ከምኡ ኢላ እንዳሃለወት ክሪኣ ስለ ዘይደለኹ ሓሳብ ንምቕያር ኢለ ተቐዳዲመ ብምኻድ እታ ሰበይቱ ስሒበ ብምርሓቕ ኣብቲ ቦታ ናታ ኮይነ ምስቲ ውሽማኣ ተሓቋቒፈ ኮፍ በልኩ። ውሽማኣ እዚ እንትገብር ክርድኦ ኣይከኣለን። ይኹን እምበር ክሳብ እቲ ሰብኣያ ናብ ገዛ ዝኣቱ ከምኡ እንዳገበርኩ ጸኒሐ። እታ ሰበይቲ እውን ንዓኣ ክብል ከም ዝገበርክዎ ኣይተረድኣን። ንኸርድኣ እውን ግዘ ኣይነበረንን። ምኽንያቱ ሰብኣያ ይመጽእ ስለ ዝነበረ ንምንታይ ካባይ ኣግሊስኪ ከምኡ ትገብሪ ኢላ ብሕርቃን እናተዛረበትን ክትጸርፈንን ክኢላ። እቲ ሰብኣያ ኣተወ። ንሱ እውን በቲ ዝረኣዮ ተግባር ምእማን ኣበዮ፣ ክኣምን እውን ኣይከኣለን። ሰብኣይን ሰበይትን ብሓደ ኮይኖም ክጸርፉኒ ጀመሩ። ንሳ ድማ ድኻ ገረድ ጸጊብኪ እምበር እናበለት ብውሽጣ ውሽማኣ ፈትየዮ ዘሕደግክዋ መሲልዋ ድፍረተይ ወሰን ከም ዘይብሉ ትጸርፈኒ ነበረት። ከምዚ ኢላ ዋላ ትጽረፈኒ፣ ኣነ ግን ምስቲ ውሽማኣ ኣይተፈላለኹን። እቲ ሰብኣያ ምስ ኣተወ ግን ዝደንገጽኩ መሲለ ነቲ ምሳይ ዝነበረ ውሽማ ገዲፈ ተለዓልኩ። እቲ ሰብኣያ እውን ነቲ ውሽማ ሰጊጉ ንዓይ ክጸርፈኒ ጀመረ። ይኣምነኒ ከም ዝነበረን ኣነ ከምኡ ክገብር ኢሉ ከም ዘይግምትን ከምኡ ዓይነት ተግባር ንኻሊእ ግዘ ንኸይገብርን ብምፍርራሕ መጠንቀቕታ ሃበኒ። እታ ሰበይቱ እውን ምስኡ ኮይና ክትጸርፈኒ ጀመረት። እንድሕር ከምኡ ደሊኺ ወጺኺ ዓራት ዘይትሕዚ፣ እዚ ገዛ እኮ ናይ ሰብ ሓዳር እዩ እናበለት ኣብ ቅድሚ ሰብኣያ ንጽሕቲ ክትመስል ደለየት። ክፉእ ተግባራ መሸፈኒ ተጠቐመትሉ። ኣነ ግን ሰበይቱ ኣብ ቅድሚ ዓይኑ ምስ ውሽማኣ ክትብዕልግ ካብ ምርኣይ ንምድሓን ክብል እየ እቲ ኩሉ ዝገበርክዎ። ከምኡ ገይረ እቲ ግዕዝይና ሰበይቱ እንተዘይሽፍነላ ነይረ እንታይ ክፍጠር ነይሩ? ማንም ክስሕቶ ኣይኽእልን። ክሽነ ብምእታው ድማ ናብ ስርሐይ ተመለስኩ። ሓዳር ከይብተን በዓል ሓዳራ ከይጉዳእ ኢለ ዝሓሰብክዎ ንዓይ ከም ኣመንዝራ ክረአ ምኽኣለይ ምንም ኣይመሰለንን። ምኽንያቱ እቲ ሓቂ ኣነን ፈጣርን ስለ ንፈልጦ። እታ ሰበይቱ ናብቲ ዘለኽዎ ከሽነ ስዒባትኒ ብምእታው ንምንታይ ከምኡ ከም ዝገበርኩ ሓቲታትኒ። ኣነ እውን ሰብኣይኪ ክኣቱ ስለ ዝረኣኽዎ ንዓኺ ሓሲበ እየ ከምኡ ገይረ ብምባል ክትርዳእ ዋላ እኳ እንተፈተንኩ፣ እንተ ንሳ ግና ምስ ውሽማኣ ከምኡ ምግባረይ ናይ ብሓቂ ካብ ልብኺ ዲኺ ንዓይ ዲኺ ሓሲብክለይ ዋላስ ካሊእ ርክብ ነይሩኩም ብምባል ሓተተትኒ። ኣብ ክንዲ ተመስግነንስ ክትጥርጥረኒ ጀመረት። ምግቢ እንዳሰራሕኩ ስለ ዝነበርኩ እቲ ዝሓዝክዎ ካራ ክትሓርደኒ እያ ብምባል ኣውያት ኣስምዐት። ሰብኣያ ብምምጻእ ካብቲ ገዛ ንግሆ ክትሰጎኒ ነገራ። ንሳ ግን ካሊእ ምሽጥር ክወጽእ ስለ ዘይደለየት ሓደ ግዘ ዕድል ክህበኒ ብምሕታት ክጸንሕ ጌራትኒ። ኣባይ ግን እምነት ከሕድር ከም ዘይብሉ ነጊራቶ። ኣነ እውን ናተይ ንጽህና ንኽተርድኦ ከም ዘለዋን እንድሕር ዘይትዛረቦ ኮይና ድማ እቲ ሓቂ ዘርዚረ ንምንታይ ከምኡ ከም ዝገበርኩ ከም ዝሕብረሉ ነገርክዋ። ንሳ ግና ምንም ኣይመሰላን። እኳ ደኣስ ምስ ሰብኣያ ዝተፈለየ ርክብ ከይህልወኒ ክተረጋግጽ ትደሊ ነበረት። ሰብኣያ ምሳይ ምንም ዓይነት ርክብ የብሉን። ምስኡ ርክብ ክህልወኒ ስለ ዘይደሊ ካብ ስራሕ ወጻኢ ብዙሕ ንኸዕልለኒ ገጽ ኣይህቦን ዝነበርኩ። ከምኡ ኢልና እንትንቅጽል ምስ ሰበይቱ ተባኢስና ሳንጣይ ጠቕሊለ ወጽየ ክኸይድ እንትብል ሰብኣያ መጺኡ ክኸይድ ከም ዘይብለይን ክጸንሕ ከም ዝደልን ተማሕጸነኒ። እታ ሰበይቲ ግን ንውሽማኣ ደዊላ ከም ዝበለቶ ኣነ ኣብ ክሽነ ኮይነ ኩሉ እትብሎ ዝነበረት ነገር ሰማዕኽዋ። እታ ሕሶት ተመላልስ ሰራሕተኛ ኣባሪረያ ኢለ ተሓጒሰ ነይረ። ምሳኻ እውን ኣብ በይንና ጽቡቕ ፍቕሪ ክነሕልፍ ኢና ኢለ ትጽቢት ገይረ ነይረ። ይኹን እምበር ሰብኣየ ለሚኑ ክትምለስ ገይርዋ። ሰብኣየ ምስዛ ሰራሕተኛ ዝኾነ ርክብ ከይሃለዎ ኣይተርፍን። ብጣዕሚ እዩ ዝግደሰላ። ውሽማኣ ድማ ርክብ እንተሃለዎም ከ እንታይ ኢኺ ክትብሊ ምስ በላ፣ ብህይወተይ ከም ዘይተትርፈኒ፣ ከም እትፈርደለይ፣ ከም እትጭክን ተዛረበቶ። ውሽማኣ ድማ እንድሕር ሰብኣይኪ ናብ ካሊእ ክኸይድ እንድሕር ዘይትደልዪ፣ ንምንታይ ንስኺ ኣብ ልዕሊኡ ምሳይ ትወጺ? ብምባል ሓተታ። ንሳ ድማ ሰብኣየ መልክዕን ሃፍትን ኣለዎ፣ ይኹን እምበር ኣብ ዓራት ከማኻ ንፉዕ ኣይኮነን። ንስኻ ድማ ኣብ ዓራት ብጣዕሚ ኢኻ ተሐጉሰኒ፣ ግን ድማ ኣመና ፈራሕ ኢኻ። ስለዚ ወይ ናትካ ናይ ዓራት መንፋዕቲ ናብ ሰብኣየ እንተዝኸውን፣ ወይ ድማ ናይ ሰብኣየ ድፍረትን ሓቦን ናባኻ እንተዝኸውን፣ እቲ ጠቕሊሉ ዝሓዘ ምመረጽኩ ነይረ። ሕዚ ግን እቲ ድሌተይ ኣብ ክልቴኹም ተመርኲሱ ስለ ዝርከብ፣ ንዓኻ ንስምዒተይ ክብል ከማኻ ዘሐጉሰኒ ስለ ዘይረክብ ክገድፈካ ኣይደልን። ንሰብኣየ ድማ ሓልዮቱን ሃፍቱን ገዲፈ ክፍለዮ ኣይመርጽን። ስለዚ ንኽልቴኹም ሓሊኽካ ምንባር እዩ እቲ መማረጺ ብምባል መለሰትሉ። ጸባያን ተግባራታን ኣመና ደነቐኒ። ከመይ ዝበለት ጨካን ጓል እያ ክብል እውን ሓሰብኩ። ከምዚ እንዳበልና ምንባር እንትንቅጽል፣ ሓደ መዓልቲ ግን ምስ ሰበይቱ ክንጨኻጨኽ ረኸበና። ምስ ሰብኣየ እንታይ ርክብ ኣለኪ? ንዓይ ኣባኢስኪ ንባዕልኺ ስለ ትገብርዮ ትደልዪ ኢኺ ብምባል እቲ ኩሉ ዝሓገዝክዋን ንዓኣ ክብል ዝኸፈልክዎ መስዋእትን ረሲዓ ክትሕነየለይ ጀመረት። ሰብኣያ ድማ ንሰበይቱ ኣብ ገዛ ገዲፉ ንዓይ ንደገ ሒዙኒ ብምውጻእ እቲ ዘባእሰና ክፈልጥ ሓተተኒ። ኣነ ድማ እቲ ሓደ ግዘ ምስ ዝኾነ ወዲ ክረኽበኒ እንተሎ ኣነ ምስኡ ርክብ ከም ዘይነበረንን እቲ ወዲ ውሽማ ሰበይቱ ከም ዝኾነን ናብ ዘይተደለየ ነገር ከይኣቱ ኢለ ብምሕሳብ ከምኡ ከም ዝሓሰብኩን ብግልጺ ሓበርኩሉ። እዚ ምስጢር ክነግሮ ኣይደለኹን ነይረ። ይኹን እምበር ሓደ መዓልቲ ሓደጋ ከየጋጥም ስለ ዝሰጋእኹ እቲ ጉዳይ ቀስ ኢሉ ባዕሉ ከረጋግጽ ነጊረዮ። ብኡ መሰረት ድማ ከምቲ ኣመላ ሰብኣያ ስራሕ ከይዱ እዩ ኢላ ኣብ ሓደ ሆቴል ምስቲ ውሽማኣ ወይኒ እንዳሰተዩ ፍቕሪ እንዳስተማቐሩ እንተለዉ ነቲ መሳሰዪ ጸዊዖም መደቀሲ ክፍሊ ንኽሕዘሎም ነገርዎ። ሂሳብ ክኸፍልዎ ክብሉ ድማ እቲ ሂሳብ ናይ መስተንግዶ ይኹን ናይ ዓራት ተኸፊሉ ነበረ። መን ከም ዝኸፈሎ ንምፍላጥ ተሓንጥዮም እናሃለዉ እቲ ሰብኣያ ተሓቢኡ ክከታተሎም ድሕሪ ምጽናሕ ናብኣቶም ብምቕራብ ጽቡቕ ናይ ፍቕሪ ግዜ ይኹነልኩም ብምባል ንሓንሳብን ንሓዋሩን ተፈለያ። ኣነ እውን ሓቢረ እቲ ሚስጥር ንኸረጋግጽ ምስኡ ኸይደ ስለ ዝነበርኩ ብኽፉእ ዓይኒ ዋላ እንተረኣየትኒ ክትረኽበኒ ግን ኣይከኣለትን። ክፈላልዮም ድሌት ኣይነበረንን። ኣብ ልዕሊ ምስኪን በዓል ሓዳራ እትብዕልግ ሰበይቱ ግን ኩሉ ጸባያ ስለ ዘጽልአኒ ክጉዳእ ስለ ዘይደለኹ እየ ግዜኡ ሓልዩ ክፈልጥ ዝገበርክዎ። ንግዜያዊ ስምዒታ ክትብል ሰብኣያ ምስ ውሽማኣ ክተነጻጽሮ እንተላ ብጣዕሚ ይስምዐኒ ነይሩ። ካብቲ ገዛ ክወፅእ ደለኹ። ምስ ሰበይቱ ተፈላልዩ እናሃለወ ኣነ ኣብኡ ክሰርሕ ኣይመረጽኩን። ንሱ ግና ክኸይድ ከም ዘይብለይን እቲ ዝገበርኩሉ እንዳመስገነ ግዜኡ ምስ ዘይትኾኖ ጓል ሄዋን ካብ ምጥፋእ ከም ዘናገፍክዎ ብምርዳእ ሰራሕተኛኡ ኮይነ ክቕጽል ገበረኒ። ከምቲ ቅድሚ ሕዚ ዝሰርሖ ዝነበርኩ ቀጺለ። ኩሉ ግዜ ብዘይ ዕረፍቲ እዩ ዝሰርሕ። ኣነ ከም ሰራሕተኛ፣ ንሱ ድማ ከም ዋና ገዛ ኮይና ቀጺልና። ሓደ መዓልቲ ግና ስራሕ ዕረፍቲ እየ ብምባል ኣብ ገዛ ወዓለ። ሓቢርና እናዕለለኒ ድሕሪ ምጽናሕ፣ "ሎማዓንቲ ምግቢ ኣብ ገዛ ኣይትሰርሕን ኢኺ፣ ደገ ወፂና ኢና ንጥቀም" ብምባል ሒዙኒ ናብ ሓደ ሆቴል ብምኻድ ኣብኡ ውዒልና ምሰና። ካብ ብቁልዕነተይ ኣትሒዘ ከምኡ ተዘናጊዐ ስለ ዘይፈልጥ ኣነ እውን እታ መዓልቲ ኣመና ፈተኽዋ። ከም ሰራሕተኛ ገዛ ኮይነ ዘሕለፍክዎም ፈተናታት ኩሎም ጸገማትን ዘኪረ ድማ እታ ሽዓ ዝረኸብክዋ ነጻነት ብርቂ ስለ ዝኾነትኒ ንብዓት ቀደመኒ። ንሱ ግን "እንታይ ኮንኪ? እቲ ዘለናዮ ኣይተመችወክን? ንገርኒ።" ብኹነታተይ ኣዝዩ ተጨናነቐ። ኣነ ግና ገረድ እንዳተባሃልኩ ዝጽዋዕ ሕሳር ሰብ ደኣ እምበር ከምዚ ኢላ ብመስርሒኣ ኸቢራ ደስ ኢልዋ እትውዕል ሰብ ኮይነ ስለ ዘይፈልጥ እዩ እቲ ዘንብዐኒ። ንዕኡ ግና ብጣዕሚ ከም ዘመስግኖ ገለጽኩሉ። ንሱ እውን ሕጉስቲ ብምዃነይ ደስ ከም ዝበሎ ክገልጸለይ ጀመረ። ኣነ እውን መስተ ምስኡ እንዳሰተኹ ክንጻወት ብኡ ሓደርና። ንግሆ ተላዒልና ግና ክልቴና ኣብ ሓደ ዓራት ደቂስና ተጠማሚትና ነይርና። ክልቴና ሰቲና ሰኺርና ኢና ነይርና። ንግሆ ምስ ነቓሕና ግን ምንም ዝተፈጠረ ነገር ከም ዘየለ ኣረጋገጽና። እዚ ነገር ኣመና እዩ ገሪሙኒ። ምስኡ ሓዲረ እንተለኹ ምንም ዘይምፍጻሙ ኣመና ደነቐኒ። ክንጠማመት ድሕሪ ምጽናሕ ከይተረድአኒ ሓቒፈ ሰዓምክዎ። ንሱ እውን ድሌተይ ተረዲኡ ብስምዒት ተላዒሉ ኣብ ልዕለይ ወፂኡ ስምዒተይ ብምክፋል እታ እንኮለትኒ ዝብላ ክብረ ንጽሕናይ ብዘይ ሽማግለ ብዘይ ናይ ፍቕራዊ ወግዕታት ለገስኩሉ። ንሱ ግና ከምኡ ኣይተጸበየንን። ኣብ ሰበይቱ ዘይረኸቦም ነገራት ኣባይ ክረኽቦም እንተሎ ኣመና ተደነቐ። ቅድሚኡ ወዲ ኣይፈልጥን ነይረ። ሰራሕተኛ ኮይነ ኣብ ገዝኡ እንትቁጸር ጓል 14 ዓመት እየ ነይረ። ኣብዚ ገዛ እየ ጉብዝናይ ዘልዓልኩ። ከባቢ 6 ዓመት ኣብዚ ገዛ ምስ ሰራሕኩ እዩ ናብዚ ብርኪ ዝበጻሕና። ካብታ ሰዓት ጀሚርና ከም ሰብ ሓዳር ኮይንና ክንነብር ሕቶ ኣቕረበለይ። ኣነ ኣይጸላእኽዎን። ይኹን እምበር ሓደ ሓደ ዘይተረድኦም ሰባት ኮነ ኢለ ፋቲሐ ሓዳር ከም ዝገበርኩሉ ክዛረቡ ክሰምዕ እንተለኹ ግን እቲ ሓዳር ምግባር ኣዝየ ስክፈኒ። ንሱ ግና ቤተሰበይ ተፋሊጡ ናብራ ክገብር ከም ዝደሊ እዩ ዝነግረኒ ዘሎ። ኣነ እውን ሓልዮቱን ንጓል ኣንስተይቲ ዘለዎ ክብርን ርእየ ኣመና ኣፍቂረዮ እየ፣ ክገድፎ ኣይደለኹን። ስለዚ እዚ በጋጣሚ ዝረኸብክዎ ዕድል ክጥቀመሉ ዶ ዋላስ እንታይ ትመኽሩኒ? በጃኹም ናይ ማኪ ሚድያ ተኸታተልቲ ምኽርኩም ስለ ዘድልየኒ ኣብ ናይ ኮመንት መጽሓፍ ቦታ ሓሳብ ርእይቶኹም ግደፉለይ፣ ከንብቦ እየ።